ሰላም ሰላም ለኩልኩሙ ተላውያነ ግእዝ ካልቸር ናሁ ሂዘነ መጻኢነ ሓደ ሓዲስ ርእስ ዘይተዛመድ ምስለ ሆልቀ ግእዝ ዝውእቱ ጽርሓተ ዕለታት ወርህ ዝኣሃደ ወርህ እፎ ንጸርሖሙ ዕለታተ እም አሚሩ እስከ ሳላሳሁ ነሪአዮም ሆረ በአህቢሮ እፎ ንጸውዖሙ ወእፎ ንብል ዝንቱ ሃቢረነ ንትመሃር በልሳነ ግእዝ ሳብስክራይብ ግበሩ። ጽርሓተ ዕለታት በሆልቀ ግእዝ እምአሚሩ እስከ ሳላሳሁ ንብል ዘቀዳሚ ንቤጥን ኣሃደ ዝንቱ ኣሃዱ ክልኤቱ ሰለስቱ ኣርባዕቱ ሓሙስቱ ብሂለነ ንህልቆሙ እስከ ሳላሳ ለእመ ኮነ ዕለታት ኣመ ንጸውዕ ዕለታት ኣመ ንጸርህ ዕለታት ዝኣሃዱ ወርህ መስከረም እስከ ነሓሴ ኣሃዱ ውእቱ ጽርሓቶም ለኩሎም ዕለታት ምክንያቱሰ ብነ ባሕቶ ኣይኮነ እስከ ነሓሴ ብነ እስከ ሓሙስቱ ኣብ ስድስቱ ጳጉሜ እላንቱ ንሪኦም ሆብረ ሃቢረነ ዝንቱ ቻናል ለዘይኣምርዎ ግበሩ ሼር ወግበሩ ሳብስክራይብ ወጻሃፉ ዘብክሙ ዘይረብሃነ ለዝንቱ ቻናል ኣሃደ ለእመ ኮነ ቀዳሚ ዕለት አሚሩ ይትበሃል። አሚሩ መስከረም ሓደ ወይ ድማ ዕለት ሓደ መስከረም እንተኮይኑ እንታይ ንብሎ ዘለና ማለት እዩ አሚሩ ለመስከረም ወይም አሚሩ ለመስከረም እውን ይበሃል እዩ። ኣብ ዕለት ሓደ መስከረም ማለት እዩ አሚሩ ለመስከረም አሚሩ ለመስከረም ንብል ሰንዩ ካልኣይ ማለት እዩ ካልኣይ መዓልቲ መስከረም ሰንዩ ካልኣይ መዓልቲ መስከረም ንብሎ ኩሎም ወርሒ እዩ እዚ ንብሎ መስከረም ጥራሕ ኣይኮነን ከም ኣብነት ዝንቱ ነገር ዝኣምፃኢነ ይከውነነ ከም ምሳሌ ኩሎም ዕለታት ኩሎም ኣዋርህ ይጸርሁ ከመዝንቱ ከመዝ ምሳሌ ውእቱ ኣመ አሚሩ ለመስከረም ዕለት ሓደ መስከረም አንድ ቀን ይባል በአማርኛም ይባላል። እንደዛ ነው የሚባለው። ለአማርኛ ተናጋሪዎች እንደዛ ልክ እንደ አማርኛ ምናልባት ትግርኛ ብቻ ተናጋሪዎች አይደለንም በዚህ ቻናል ያለ ነውና ትግርኛ አማርኛ ተናጋሪዎችም ስለሚማሩበት አብረን ብንማማርበት ችግር የለውም ብለን ነው። ስለዚህ ቻናላችን ግዕዝ ለሚወዱ ሁሉ ግዕዝ ለሚማሩ ሁሉ ክፍት ነው ማለት ነው። እዚ ቻናልና ንኩሉ ብምንታይ በአምሓርኛ እውን ኣገዳሲ ግዕዝ እውን ትግርኛ እውን ተመሳሳሊ ስለዚ ኦሮምኛ ይክእል ኮይነን እምበር ኦሮምኛ ዓፋርኛ እውን ክናገር ነይረ ግን ስለዚ ምኽኣለይ ኣምሓርኛ ጥራሕ ምክንያቱ ኩሉ ግዕዝ ዝደሊ ግዕዝ ክምሃር ዝደሊ ዝተኸፈተ ቻናል ስለዝኾነ እዩ። ሰንዩ መበል ካልኣይ መዓልቲ መስከረም ማለት እዩ። ካልኣይ መዓልቲ መስከረም ሰንዩ ዕለት 2 መስከረም ማለት እዩ። ሰሉሱ ዕለት 3 መስከረም ሁለተኛ ቀን መስከረም ሁለት ማለት ነው። መስከረም 2 3 መስከረም 3 ሰሉሱ
ረብዑ ዓመ ረብዑ ለመስከረም ራብዓይ መዓልቲ መስከረም ወይ ድማ ዕለት 4 መስከረም አራተኛ ቀን መስከረም አራተኛ ቀን ወይ ደግሞ መስከረም 4 ቀን ማለት ነው። ሐሙሱ ሓምሻይ መዓልቲ መስከረም ወይ ድማ ዕለት 5 መስከረም ማለት እዩ። አመ ሐሙሱ ለመስከረም አመ ሐሙሱ ለመስከረም አመ ሐሙሱ ለመስከረም እንትበሃል ተሎ ዕለት 5 መስከረም ኣብ ዕለት 5 መስከረም ወይ ድማ ሓምሻይ መዓልቲ መስከረም ሓምሻይ ዕለት መስከረም ማለት እዩ። መዓልቲ ኣይኮነን ሓምሻይ ዕለት መስከረም መዓልቲ 7 ስለ ዝኾኑ እዮም። በነ ዕለታት ወመዓልቲ መዓልት ይትለለይ ዕለት ዕለት በነ 7ቱ ዕለታት 7ቱ መዓልት ዕለት 30 ዕለታት በነ እምኣሃዱ ወርሒ ሰዱሱ ለመስከረም ዕለት 6 መስከረም መስከረም 6 ሰብኡ ሻብዓይ መዓልቲ ማለት እዩ ወይ ድማ ሰብኡ ኣመ ሰብኡ ለመስከረም ኣው ሰብኡ ለመስከረም ዕለት 7 መስከረም መስከረም 7 ሰመኑ ለመስከረም 8 መዓልቲ ወይ ድማ ዕለት 8 መስከረም ንብለና ማለት እዩ። ተስዑ ተሽዓይ ማለት እዩ ወይ ድማ 9 መስከረም ማለት እዩ። ተስዑ ለመስከረም ዕለት 9 መስከረም መስከረም 9 ኣስሩ ለመስከረም ኣመ ኣስሩ ለመስከረም ዕለት 10 መስከረም ኣስሩ ለመስከረም 10 መዓልቲ መስከረም እውን ይበሃል እዩ። ዕለት 10 መስከረም መስከረም 11ኛ ቀን መስከረም 11 እውን እንዲህም ይባላል ማለት ነው። ኣስሩ ወአሚሩ ኣናብብ ተሳሉኒ ኣናብቡ ኣስሩ ወአሚሩ ኣመ ኣሚሩ ለመስከረም ይትበሃል ንበቱ ከማሁ ዕለት 11 መስከረም 11 ወይ ደግሞ መስከረም 11ኛ ቀን ኣስሩ ወሰኑዩ ኣመ ኣስሩ ወሰኑዩ ለመስከረም ዕለት 12 መስከረም ኢልና ነንቦ መስከረም 12 ቀን ኣስሩ ወሰሉሱ ለመስከረም ኣመ ኣስሩ ወሰሉሱ ለመስከረም ዕለት 13 መስከረም በአማርኛ መስከረም 13ኛ ቀን ወይም ደግሞ መስከረም 13 ኣስሩ ወሐሙሱ ኣመ ኣስሩ ወሐሙሱ ለመስከረም ዕለት 15 መስከረም 15ኛ ቀን መስከረም 15 ይባላል። እሎምቱ እስከ 15ቱ መንፈቀ ወርሒ ይትበሃሉ። መንፈቀ ወርሒ ይበሃል። መንፈቀ ወርሒ መስከረም እሎምቱ እቶም እስከ 15ቱ መንፈቀ ወርሒ ይትበሃሉ። እምአሰርቱ ወስድስቱ ወይም እምአስሩ ወሰሉሱ እስከ 30ሁ ንሪኦም በዝንቱ ገጽ ኣስሩ ወሰሉሱ 16 እዩ። ኣመ ኣስሩ ወሰሉሱ ለመስከረም መበል 16 ዕለት መስከረም ወይ ድማ ዕለት 16 መስከረም እውን ንብሎ ኢና። 16 መስከረም 16
ወይም ደግሞ 16ኛ ቀን ይትበሃል። አስሩ ወሰብኡ አስሩ ወሰብኡ ለመስከረም ዕለት 17 መስከረም አስሩ ወሰሙኑ ለመስከረም ዕለት 18 መስከረም አስሩ ወተስዑ ለመስከረም ዕለት 19 መስከረም 19 መስከረም 19ኛው ቀን እስራሁ ለመስከረም አመ እስራሁ ለመስከረም ዕለት 20 መስከረም 20ኛ መስከረም ወይም 20ኛ ቀን ወይ ደግሞ መስከረም 20 እስራ ወሰንዩ ለመስከረም ዕለት 22 ተሳሉኒ እስራ ወአሚሩ ለመስከረም ዕለት 21 መስከረም ወይም በአማርኛ 21 መስከረም 21ኛ ቀን መስከረም መበል 21 መስከረም ክንብል ከለና አመአስሩ ወአሚሩ ለመስከረም እስራ ወሰንዩ ለመስከረም 22 መስከረም 22 እስራ ወሰሉሱ ለመስከረም ዕለት 23 መስከረም 23 ወይም ደግሞ 23ኛ ቀን መስከረም 23ኛ ቀንም ይባላል። እስራ ወረብዑ ለመስከረም ዕለት 24 መስከረም እስራ ወሐሙሱ ለመስከረም ዕለት ተሳሉኒ በዝንቱ ነገር ዕለት 25 መስከረም እስራ ወሰዱሱ ለመስከረም ዕለት 26 መስከረም ለመንብል እስራ ወሐሙሱ ለመስከረም 25ኛ ቀን ይሆናል ማለት ነው። 25ኛ ቀን መስከረም 25 ለእመንብል እስራ ወሰዱሱ ለመስከረም ዕለት 26 መስከረም ንብል ኣለና ወይም ድማ ኣብ ዕለት 26 መበል 26 መስከረም ክንብል ኣመአስሩ ወሰዱሱ ለመስከረም ንብል በዝንቱ ለእመ ዝንቱ ዘኢተርእየ በዝንቱ ሃለወነ ንርእዮ እስራ ወሰብኡ ለመስከረም 27 መስከረም ንብሎ ወይም ደግሞ በአማርኛ 27 መስከረም 27 ወይም ደግሞ 27ኛ ቀን መስከረም 27ኛ ቀን
ንብሎ ለዝንቱ ጽሕፈት ዘይተርእየ በዝንቱ ጽሕፈት ተከልአ ኢይትረአየክሙ እስራ ወተስዑ ለመስከረም በቃል ጸርሖ ለዝንቱ ነገር አጽምዑኒ በድሉእ ለዝንቱ ሁልቅ አው ጽርሐተ ዕለት እስራ ወተስዑ ለመስከረም ዕለት 29 መስከረም ማለት እዩ። በአማርኛ መስከረም 29 ወይም ደግሞ መስከረም 29ኛ ቀን 29ኛ ቀን ይባላል። ሳላሳሁ መበል ሳላሳ ማለት እዩ። መበል ሳልሳ እዩ ሳላሳሁ ወይ ድማ ሳላሳሁ ለመስከረም ዓመ ሳላሳሁ ለመስከረም መበል ሳላሳ መስከረም ወይና ወይም ድማ ዕለት 30 መስከረም ንብል ዕለት 30 መስከረም መስከረም 29 መስከረም 30ኛ ቀን ወይም ደግሞ መስከረም 30 ንብል። ሁለንቱ እቶም 30 ዕለታት ዘይጸርሑ ለለ ርእሶሙ የትለየለይ ንብል ኣሃደ መስከረም 2 መስከረም 3 መስከረም ኣይንብል በዝንቱ ጽርሓተ ይርትዑ ውእቱ ዝንቱ ጽርሓተ ዕለታት ርቱዕ ዕለት ጽርሓት ከመዘ ተምህርነ በዝንቱ ክልኤተ ገጻት ውእቶሙ ድሉው ወርቱዕ ለጽርሓቶም አሚሩ እስከ 30 አመአሚሩ አመሰልስዑ አመሰንዩ አመሰልሱ አመረብዑ አመሐሙሱ አመሰልሱ አመሰብዑ አመሰመኑ አመተስዑ አመአስሩ አሚሩ አመአስሩ አሚሩ አመአስሩ ወሰንዩ አመአስሩ ወሰልሱ አመአስሩ ወረብዑ አመአስሩ ወሐሙሱ አመአስሩ ወሰልሱ አመአስሩ ወሰብዑ አመአስሩ ወሰመኑ አመአስሩ ወተስዑ እስራሁ አሚሩ እስራ ወሰንዩ እስራ ወሰልሱ እስራ ወረብዑ እስራ ወሐሙሱ እስራ ወሰልሱ እስራ ወሰብዑ እስራ ወሰመኑ እስራ ወተስዑ 30 ሰላሳሁ ለኩሎሙ አውራህ ይጸራህ ከመ ዘነገርክክሙ ጽርሓቱ አው ንበቱ አው ፀውአቱ ለኩሎሙ አውራህ ለአስርቱ ወሰለስቱ አውራህ እሎሙንቶይ ኩሎሙ እስከ መስከረም እስከ ጳጉሜን ዘይበሃሉ ሰናይ ለኩልክሙ እለ አጽማዒክሙ ወእለ ገበርክሙ ሳብስክራይብ ወእለ ተለውክዎሙ ለዝንቱ ትምህርተ ልሳነ ግዕዝ ሰናይ እስከንትራከብ በካልእ ማእደ ትምህርትነ ወበካልእ አርእስተ ትምህርትነ ሰላም ወሰናይ ለኩልክሙ እስከ አብ ንትራከብ።